راديو إرنا راديو إرنا كاب كتما باريس محلالة بإرتوان غازت إنياتا زدالو نتسا راديو آمانيل غرمايي سلام كبرا سماعتي نايلومي سولوس عسر شعات تقنبوت فنونا يفلمالو على تاوزينا مسكربه كلا يكفال زانتا إما كلي كنسعبالكمينا ناي ساعت زي فنونا بمدب سبورتي كزازم مكتالكم بخبر نعدم بمرحة استوكلن منيستراتن لعلوة أز السراويتن زيت ساتفو أبا قدايت تندوباتن زيت كوره ناي كلتا معلتات زيت إثيوبيان سودان انتخايدو بكلتا سبات رايس توكله لوق برزيدنت إساياس ناب برزيدنت لو ألاو بايتو سودان ملغتي يابتحو وشمت عدن نداديت تملالس مركب متكعتي تخايدو لا بنك علم نسومال 137 مليون دولار كبايو راديو إرنا بقدامي منيستر استمرحي ركب العلوات أكلات منقسي إثيوبيان سودان أبا دي سابات خايدو أتي كاب 15 سبع 17 قنبوت نخلت معلتاز زغط عليه ركب العلوات سبب سلطان إثيوبيان سودان بمكتل قدامي منيستر إثيوبيا أتو دمك أمكوننن منيستر قدايت كابينة السودان عمر بشر ماني سنت وكيلو أب قدايت دوباتن تأتان بمتكوار عميق ميت كم زكايدو يتحبيرو أب دوباتن زركب سفيحنا حرشا مريت الفاشقا نحرستوت كلتين هاجرات كناقوت كم تنحي فلت كابز حلف ورحت حيزو إثيوبيا سراويتا كابتي كبابي دحر مسحبا أب تحت غوتصر سراوي السودان كم زاتوه شرق الأوسط نسب سلطان منقس السودان بمتكاس مكل حيذكر إثيوبيان سودانن بزيكاتي أب قداي سفيحنا حرشا مريت الفاشقا زكايدو زرب أب دوباتن زكايد زي حقاو مسجار سباتن أتصورن بزملكتون حدا كابتي ززت يالو تسطاو قداتيو أتي حيالو منيسترات العلوة أز السراويتن حلفتي تسطن زي تساطفو بوليتيكاو مخارستا سمي أخيبا زكاي زلو إثيوبيا نديغا ميلينيوم كاور حملة حيزا ماي كتعقرولو كم تجمر نزو تساطو مجلتي سودان دحري مكوا مايو ركب العلوة كوميتي منقستات كلتين هاجرات أبزمت سورحي كقصل مقانون كاوغن إثيوبيا استفنو زينا أفليتو أزي كم زيلن كلو بكل تسبات رايس توكله لوق برزيدنت إسياس أفورقي أب كل تاو قدازة تكورة ملغ تحيزو ناب كارتوم كم زبتحي مربب حبريتا منيستر زينا أفليتو أتي بمنيستر قدات وطا إرترا عثمان صالحن أتو يمان الجبر أبز توكله لوق برزيدنت إساياس بعصر شعات الجنبوت مس برزيدنت لو ألا بايتو السودان ليوتنانت جنرال عبد الفتاح البرهان بمرخب ملغتي كم زبسح انت زي كوينو زرزر تحزتو أي تملكتن يخون مبر بزعباتي أب الدوبات إرترا كباب سوا عسكيرو زركب ميليشيا ناي جنرال حمدان دغولون بمرحنة حبرات إمارات عرب ناي جنرال حفتار ناي ليبيا زقبر زلو دقفن أب زملكت زيت كوريك قوم كم زغل يقمت أب رسزي أب زحل فقنيات مس إرترا أب التدواب كتما كسلا أب منقوه قبيلاتات بين عمر النوبان زي تخايد قجت أب تخبابي وطري فتيرو مهلو كتكس تانيحيو أب جماجم يمن كباب وشمت عدن ندادي تملالس مركب متكعتي كم استخايد الله تحبيرو بانديرا بريطانيا زنبل بلد ستولت أبال استبالت مركب متكعتي كم استخايد الله نرويترز درجاجته ونا نتا مركب زخونة كوبانيا كبيد قدات كم زي بس حاجليسو بكل تجلابوز مسعوطات نتا مركب بعصر شعات تجنبوت تغسي كم زخفتولان حلوة نتا مركب دما بتغسي كم زملسون استقسه كوبانيا ستولك تانكرز أبتناي تغسم اللوات أبسب زبس حقودات كم زي اللي أملكتو بمسرت مجلس تقبانيا أب حلوة نقداو مراخب استوافرو حيلتات لفنتي نحجز دحر موفارهم أتعمد كعتس تخيل الله مركب كقليل قدات راي وريدوا قعزاء كتكتسل كيلايا نتمد كعتيس فتسمو أكلات كفلو تقوان تزي كألو شفاتو بحري كخونو كم زخلو أتي كوبانيا قمتاتو يبو بنك علم ببهريا وحدقاتات بخبي تاسيان زلا سومال 137.5 مليون دولار كبا من مدابو أفليتو أتي هاجراوي فينانساو تكال بزوجو مجلس مسرت أتن سومال تمدي بزول لمت أنجنزب أتهاجر بسنكي لبدا كورونا فيروس حيال زنابز فتروح الغلغن ورار عسلم بطن فتيروان زلو ناي مقبيك الولاو نمحجاز كوعليو بتحجز بزت فلالي بروجكتات هابيلو أستات حالا بشعات مليون زيجات السومال بغتتا تربحتي كوخنيوم منقس السومال بمنقد منيستر فاينانس عبد الرحمن دوال بيلي أبيلو أبزم محلالو فملغتي نبانك علم مسجانو جليس الله كهبرا سمعتنا زينا بز تفصيملو قصيلو اب 1994 اب رواندا كاب تفصم هلكيت نسكلا ناي زدحنت من اسي اما كلي زترخ حقنيا زانتا كلاي كفالو كنسعبلكمينا دقيمه مكتالكم عدم
إما كلي ناي قدايات قداي كاب هلكيت رواندا ناي استرفت قوالن ستيت تاريخ صحفتي إما كلي إلي باقيزة مس ستيف أوين ترقامي ممهر فقرر آيا معرف كلتي بب عليتكا حفل بال هو تزخونكم حفبلو فرق درزن زخون كراسي حتيس تحرم بالهم شدشت تمهارو حفبلو انت يقبر كم زنبري كرد أني كالن أبتدي تمهرلو زنبرت بيت مرتي زخون 5 عينتات صواوع سميعي فلتن حجي قال 10 عامت كويني أبربعي كفلي أبقداميت معلتي ممر عليت النافلي كتوبع قداميت مكريو كلهم تتسيسو ممر بهرو تكيمو جرحين عباي رساس حيزو ككتاتل دهر مصناح بغتا ناباي قويلو كتم جمره إما كلي اللي باقيزة هوتو مسبولكي تنساكن توتسي تنسؤو مسبولكي تنساكن تواتن سؤو مسبولكي تنساكن حجقا توتسي تنسؤو قبل تسانيحي أب سلستي تنساكن انتاي تساقن بلني نايبا جاز مسل فشختا سنيو أي فلتوني ممهر كابيني علي تغي أي فلتوني ممهر هو تدي خطوتي أي فلتوني كيروتي وصلي كاب كلاسي انت عينتك خصاب تفلت خايت مالسي ترى وستي تراني في بحفرة رأسيات نيني كاب كفلي وتاكو كساب شو أول حن تفلت عين بركون بزعبا برواندا زرلو علي توفل اللي قدامي تتمرتي كما مربورة يانيرا بأسيو زحفر من قدي زحفر تمرت قسيمة دماسن حوي كساب سفدس قوي أبتقود قوات كم محبأ حليفي كلا أمارات إينا برانن أبتو مجمرتا نبعتيكو قوات صروخي إلا كوانتا نبركو حنساب مستفرش حقن ديفيزاي كساب ستلك بخوخو نخفلنا تمليسي لجانت محازاي نمنتايكو مجيرو كم زوارة دمي تفلت انتر أخوينا كحتى دلغو مخنياتو هوتو مسبلي تنسي أنيرا سلازي زحش فلطوي هلواي زبل كمت نيروني أبتك باركن دماسن حوي كساب زمت أبتقود قطو خرميدا كسكوركورو عالكو مني إما كل هفتي إلو حتى تني دماسن حوي أبتقوانتي ود 13 عامتي نيرو كل جزي أبكن دايدو مسبليو زخون سبكتن كفنية فكرة ينبرن ممر بهرو انتاي كم زبلن نقركو ممر بهرو حصر ممهري أيتي تجنقلو كالو معالتخوم انتاي لكم كم زانوز قبرو قبري سألكم سمحاجت كتنسي جانة محازخز قبرتو قبري بلني جانة هوتو مسبلة تنسيئة أمون سخون هوتو مسبلة تنسي أعرقتنا محازتنا هوتو انتقوينهم نحنا هم قومينا مالتي أي مسلك
ولا حنتي كفلطلو زخل منقدي نبرن داماسن ون انتخوني كابناتي زحي شافلطو بزعبا زي اب عدنا زنبردلو ينبرون مستب كبابينا زحش ناي تمرت عدلن حاجزن نركب منبارنا زئمان ينبرن كن بزعبا زو قداي زي افلطو ينبرنا معالتاوي كاب تمرت دحر ممصأنا ساعة فرق انطراي كنصاوت يزفقدنا نيرو دحريو ادي ناتخاتلتنا أبسالون كوينا عيونا نسرحمو أبوي دما حدا ساعات قد مدرارنا متيو أبساليدا كرشيبو قطري سواسون جغرافن يلما مدنان مرمرا يبنان سدرانا بزعبا تاريخنا درقا ولا حانتي يمهارونا كباليكال رواندا بزبزعو هوتو عليتن وحودات توتسن أسيو سماو زخونا قطر زلوهم توازب بهالو أبجاكا زقمتو عليه زقمت مخاناكوا أفلت عين بركون جرمناويانن بلجماويانن جزاتي نتي بسلام نزمنات زجزء زنبري نايتوتسي نقصاو سرعات بتشع زنبري فلالايو محبراو قرصي كم زغيرو اندي نبرانن بلجماويان نعلي توتسي زيادة كبرت بمهاب زيادة نايت مرتعدلن سلطنان بمخفات كسلطنو من كلو نساتهم بقدي دما نتم بلجماويان متجو ناي مخسباب أرحولهم بلجماويان بزي كازون عليت مسرت زقبري ورقة مننت بمتقدتاو نزوم كلتا عليت بغليلو كفلي ومن كلالي ومن كعلو إذا دما عم يقفل اللين كرحنتن فاتيرو نعليت هوتو أب متأي أنصر حواتهم توتسي نختنسؤو عبي مسرت أنصفاء أبشحن شعتم 250 شعتن عليت توتسي ناتلنت يوهب النايلوم مسحاتتو بلجماويان نهوتو أنصارهم ألعاللهم إزخاء نتقدمو أبسلطان تصنحين نقصاوي سرعات كابسلطان عليو أبتن سعبا وحدات عمثات كأ لعلي 100 شيء توتسي هيوتهم سأنو بلجماويان أبشان شعت 260 كلتن نرواندا قديفهم ما خوتون كلو عليت هوتو أبسلطان نبرو عليت توتسخا كم كالا أي زيغا تقوتيروم أدنا مقتلتن عمتهم كنو أبتن زقتلا عقودات دما 10 أشعات توتسي تقتلو جاملاو هلكيت تراتر يخوني قونت بتداغاغامي كرأن كلو أدلو دما لمتر إيو نبري اتبيل جماويان زجمرو ومو منقست رواندا زرعامو عليت مسرت قبري ورقة مننت نتز نبري أفلالاي عليت قهودن قليلن قبرو سدرايقن نزي تاريخ زي أنا خوني حواتي كم فلتو أيدليونا وي نجزيو عقيبا ملنا نيروم بزعبا فلالي عليت كوني نايك اتلت دانكيرا متصاي عليت وي اب عليت تتمركو سورقت مننت اي علولنان سدرانا ولا قد مزي بأخرت هوتو حدقا وريدو ومن تنبري ازي اين تايمنيو زخون سب تباي طعم كساب زخوني هايمانوتو وي عليتو أكداسي نبرن نقول لسب هنقو فايلوم يقبلو نبرو حد خابتي بأخرت هوتو زقات حدقا حساس خرلوني قواسل استعمت راي بمنباري اتزقات امي بزح زرداني كونان انت خونقنا قزانا حوخ قاتلن أدي حقيفاتني كتهدم النذكرني أبتنايش هنشعت 273 مفنك لمنقستي نيرو بزحات علي توتسي استقتلولون أبسرقيا سزحزحلون أوانيو اتو مخررت هوتو ناي توتسي زبلا قزاوتي حدي دحر حدي انداك قاتلو يخدو نيرم بمولئ ناس درابيت نابك ألاي كيشو أنقل قلنا
نبتنا بانا قطوق هسعت النابلي زمتس نبرا حوت ملكتنا ناب حدا عرك صدرا بيتنا زنبري كاب علي توتو زغوني روتا كاميزي استباهلي برغ سبعي تعويبنا كسابت مقتالن مقتال قزاوت تنزق وارت أبو تنحنا قزانا بستملسنا فخم زبل فرس راس مندق طريت تنحنا أبوينا الدين نقزانا دقيمو مكوان تهانتوا بزعبات زخونا نقرقن فزيموم تزاريبو ما يفلتون ويبوحرو مسانا أعليلهم ما يفلتون أبشان شعتم إتن حامسان كلتنون بخالق تراتو تسيمت قاعتي أب علامات يوم مكوان تنبرو أنصار عليتو توزخونا الزربا سميع له ما يفلتن كابزخونا عليتاو النتيخون نيادلو سمعيت ناتعهم نيرم يقداس زخونا سب نيني عليت ويزر إيوكل بزي قدس زخونا خفقات أبلع لدق سب كفتسم سيطانن كفؤ حساباتون ترايو كخون زخيلي لهم يوم زأمنو نتزنبرو محبراو يخون بوليتيكاو كنتات أيستو علولون كل سب معري لهم مهيرومنا توتسي بمخوانا قلفتنيا ويتحد سمعيتنا تسمعنا كن عبيد لينان بزخ أي ممر بهرو عليتي بزي مفلات أي كسلفنن كلو زدن تونن قرص بلنن داماسن حوي حقيفني نقزا خدنا كلتينا قل أكوي حسابا وشتنا خمسة أتوي فليتنا نيرناينا انتاي مخوانينا زي فلتنا مشيت درار مستقربنا نبوي بزعبات زكات أمنا نقر حتيتيو أي ملسلين صنحي لوغن كاب كفل دحر موت أي أبتقد قوات نخندي كزيز خوون كم زبخوخ حتتني دارقا ملو معالتي إلا ملس كلو زبل علوز نبرا فاركي تاقميتو مبلع قوارتي نممهر بهرو صباح كزر عربي قطعو بنصور يرأى نيرو قنابو عليتي انتايو دحانا يتقدسلو صباح مس ممهر كم استزراربنا خبركي بلاني حج نقراني كابينوت عليتي إلى قحتو دلغو أدلينتو كنا يترأينن عبي كل جزي عبيو تاو ملسغي هابي قوبو قوبو كل لنتيلوخ ناي جزار أسو مخنعتالو مالتيو أمري من نوات أغنى يترفون إذا قد عليت كل عالم كله نمنتايو كل سبزو قدع كرد أني كالن أبوي نممهرنا نتبحيتو أزراري بو كنت خوني انتاي لوم كم استزرارو بخوني اتزتبيز نبركو ملسي مالت نيناي عليت كم زوكلكن أي نقرنن كساب دحر صومن ممر بهرو دقيمو بب عليت ناس جوا عنخا كم زنبركو وقدسلكو أبوي أواريدو وكخونا اللوه كدما متوع مجمارو نابكوف مبالي يتويعو بمقلل الزراربا إما كلي توتسي لختوع عنكاللخو حف بالي بلانين توتس مالت انتاي مالت مخوانو ولا حانت زفلتو اي نبرنن كاب كلتيقو كاب حديقو مخوانيقن حابن تسمعني مستو وحدات منبارنا قلفولي نقر زلنا خوينو تسمعني حجون انتخوناقن أمونغوتهم توتسيلنا استسأنان هوتيلنا إلوم زتنسؤن والحنت فللي كرئيك ألكن عليتوا دقق إلوم سلزخونو بقليلو كل اللي يزخلو كوان تخونو أبي تمرتي بزحاتي ترئنيخا هوتن توتسن قد أمري إخا كتفلاليوم زكالا يكونن
ክኾኑ ዝግብኦም እንተኾይኑ ቱትሲ ንውሒሎም ቅይሕ ዝበሉ ቀጠንቲ ፍንጫ ሁቱ ድማ ሕፅር ኢሎም ጸለምቲ ግፍሕ ዝበለ ፍንጫ ዘለዎም ክኾኑ ነይርዎም ሕጂ ግን እዞም ክልተ ዓሌት ንዘበናት ስለ ዝተዋሰቡ ደሞምን መልክዖምን ተሓዋዊስዩ ሁቱን ቱትስን ተመሳሳሊ ቋንቋ ማለት ኬንያ ሩዋንዳ እዮም ዝዛረቡ ተመሳሳሊ ታሪኽ ኣለዎም ተመሳሳሊ ባህሊ ይውንኑ ሓደ ዓይነት ደርፊና እንደርፍ ተመሳሳሊ መሬት ንሓርስ ኣብ ሓደ ቤተ ክርስቲያን ንጽሊ ኣብ ሓደ ዓዲ ኣብ ሓደ ጎደና ኣብ ሓደ ገዛውቲ ንቕመጥ ብዓይኒ ቆልዓ ብውሕዱ ብዓይነይ ጽቡቕ ዝኾነ ውህደት ይነይሩና ምስታ ካብ ዓሌት ሁቱ ዝኾነት ጃነት መሓዛይ ኣብ ገዝኦም ዝወዓልክዎ ንሳ ኣብ ገዛና ዝወዓለቶም መዓልታት ጸብጺብካ ይውድኡን እዮም ከም ንእሽቶ ጓል መጠን እቲ ፍልሊ ናይ ዓሌት ኣብ ሰሙን ሓንሳብ መምህር በብዓሌትና ፈላልዩ ክጽውዓና እንከሎ ጥራዩ ዝዝከረና ነይሩ ምሕረቕ እኳ እንተነበረ ብዙሕ ይግደሰሉ ግን ኣይነበርኩን ገና እቲ ሓለንጊ ናይ ኣፈላላይ ዓሌት ብሕጂ ከስተማቕሮ እዚ ኸዓ ካልኣይ ደረጃ ክሳብ ዝበጽሕ ማለት እዩ ጓል 15 ዓመት ምስ ኮንኩ ኣብ ሻሙናይ ክፍሊ ማእከላይ ገምጋም 94 ብምምጻእ ካብ 60 ተምሃሮ መበል ካልእቲ ወፅኤ እቲ ቀዳማይ ወፅኡ ዝነበረ ካብ ዓሌት ቱትሲ ዝኾነ ወዲ ክላሰይ ከዓ 96 ኣመስጊቡ ነበረ እቶም ካልኦት ደቂ ክላስና ብነጥቢ ማሕዲግናሎም ነርና ኢና እቲ ዝነበረና ነጥቢ ከዓ ናብተን ኣብ ከባቢና ዝነበራ ብሉጻት ኣብያተ ትምህርቲ ንኽንምዝገብ ልዕሊ እኹል ነይሩ ብዛዕባ ርእስኻ ኽኢልካ ኣብ ሕዳሪ ቤት ትምህርቲ ምኻድ እቲ ሓድሽቲ ቪዛ ኩሉ ዓይነት ትምህርታት ብቋንቋ ፈረንሰኛ ምምሃር ከመይ ክኸውን ኢለ እናሓለምኩ ንገዛይ ኣምራሕኩ ካልኣይ ደረጃ ድሕሪ ምውድአይ ንዩኒቨርሲቲ ከኣትየ ድሕሪኡ ኸ መን ይፈልጥ ምናልባት ፓይሎት ይኸውን ፕሮፌሰር ወይ ሳይኮሎጂስት ኣብዚ ግዜ እዚ እቲ ድንግል ናይ ምዃን ሕልመይ ኣቋሪፀየ ነይረ ስድራይ ከማይ ዝኣመሰለት ንእሽቶ ቆልዓ ካብ ኣዝዩ ንእሽቶ ዓዲ እውን እንተኾነ ጻዕርን ቆራጽነትን እንተለዋ ኣገዳሲት ሰብ ክትከውን ዝእግማ ከም ዘየለዮም ይሂሮምኒ እዚ ዝሓልሞ ዘለኹ ዓሻ ሕልመ ምዃኑ ግን መን ይንገረኒ እቲ ሰሙን እንታይነትና ንምፍላጥ ዝግበረልና ዝነበረ ዓሌታዊ መፍልላይ ዓሌታዊ ሚዛን ምሕላው ብዝብል ሰበብ ንዓሌት ቱትሲ ዝደቁስ ሕማቕ ዕላማ ኣብ ዝባኑ ዝተሓንገጠ ምዃኑ ኸ ብኸመይ ክፈልጥ ይኽእል እዚ ኸኣ በቲ ኣብ 1973 ብዕልዋ ኣብ ስልጣን ዝመፀ ካብ ዓሌት ሁቱ ዝኾነ ጁቨናል ሃብያሪማና ዝድፋኣሉ ዝነበረ መደብ እዩ ከም እተሓሳስብኡ 85 ሚእታዊት ሁቱ ብምዃኖም 14 ሚእታዊት ቱትሲ 1% ከዓ ትዋ ስለ ዝኾኑ ማሕበራዊ ኣገልግሎታት ሚዛን ክሕሉ ኣለዎ ብምባል መብዛሕትኡ ስራሕን ናይ ትምህርቲ ዕድላትን ብሁቱ ከም ዝበሓት ኮይኑ እቲ ዝሓንፀፅዎ መደብ ብልክዕ ዝገብሮ ነገር እንተልዩ ካብ ካልኣይ ደረጃ ይኹን ዩኒቨርሲቲ ወይ ጽቡቕ ክፍሊት ዘለዎ ስራሕ ንዓሌት ቱትሲ ጥፊኡ ከም ካልኣይ ዜጋ ከም ዝቕፀሩ ምግባር እዩ ገለ ሰሙናት ቅድሚ ካልኣይ ደረጃ ትምህርቲ ምጅማረይ ሓደ ዘመድ ንገዛና ላጊቱ ስመይ ኣብቲ ዝርዝር ኣስማት ናይ ማህደረ ትምህርቲ ዝረኸቡ ከም ዘየለይ ሓበረኒ እቲ ልክዕ ትርጉም ናይ ዓሌታዊ ሚዛን ምሕላው ዝብል መደብ ድማ ሽዑ በሪህለይ ነጥበይ ልዑል ክንሱ ዓሌት ቱትሲ ብምዃነይ ጥራይ እቲ ዕድል ከም ዝተነፍገኒ ተረዳእኩ ኩለንተን ነታ ቤት ትምህርቲ ዝተዋህባ ዕድላት ነቶም ሁቱ ጥራይ ተዋሂበን ወላቲ 96 መዝጊቡ ዝነበረ ወድውን ዕድል ኣይገበረን ቱትሲ ብምዃኑ ኣይኣተወን
أبوي مقامتو ندحرد فأبيلو بمرحق أعنتو عميتو روي حسكته سدراي نابناي بحتي بيت مرتيك صدوني كم زخبدوم تردعني ناي بحتي أبيات تمرتي كابتناي منقستي بعسر تعز في زيادة يخفلا كلتي أمي حواتي درو نابحدرتي بيت مرتات كمهارو خيدم يوم جنزب كأ كويتا أتيا ناي منقست أبيات تمرتي مس ناي بحتي كودا درن كلوخ ناي سماين مريتن فللين يرو أبناي منقستي أخل مسالت يا مهرون بلوتات ممهرانا نيروم اتناي بحتي بأنصارو زي سحب كاريكلمن أبز فرارسي هنساساتنيو زكايد نيرو أي تتجنقي إما كل قوالي كال من قد خنفترينا بلن لبوي مجرشتو يا ريت هايلو الناخا مقبو خيود ايه نابكوف لخيدو تسفايد أوراتي بلت الندي أبحق فايتيا كلنا بسعباز خنصلينا حجي درار كبلي دحر مقبي أبتنا يبوي ناي مصنعت خفلاتي بغياب بالكو أبيت تمرتي إزخلو جزعرو زنبركوس إذا تمرتناي مقصال حلمي كمزي أيلان خدس المتيا بالكو أبقد ماي عينو فتيتوز بين نزنبرا متساخة فلوتيو تمرت زي بلنا والد أب حبرة سبنا انتاي كم زقات من كل سب زي سعتايو مثل تسفى كبرتي بلنا كالا أي درجة زي ودأت انتخويناخ أمو بزيكا خوفي لازم رعواسب أي مصباي كالا ولا حنت مراتي نبرن تسفاي زي سلمة مثلي عدميك قنا 15 سنة برا نتصبحي تبوي أب كرسي نبرن أدي قلز حسب الله أبناي بحتي بيت مرتخ مزقبكي يكولا الزبلزهلو بلتني قن كبوريو أين خؤلونينا بالكوا تسفاي تقرأتي كويلكي لك بوي كلت خابتن كبتنايو خشيت كيدو أباه الروانداويان كبتي كم مقلت خبرين زتمتا حنت مشات عبوردتيو كلت مشات دخلنا تعد مالخا مالتيو أبويكن ناتي تمرت مقصال أواقع داكايتون نتن كلت خبتنا دحر مشاتو نتجنزب حيزو 3 ساعات بمكينا دحر مزوارو أب حدا ناي بحت بيت تمرتي أمسكيبو نمتيو أبوي أبانا زنبورو فقري أب قطو زير إبقوان تنبري أب تقباراتو جن كحابوي كالن دحر قرب سومونات تراني فتبكيسي مس جانة محازايد حواقفنا دحر مبكاينا كنت صحاحف مخانا تمباتعنا تفلالنا أدي نبعث أخذ قطعنا فتنت دقاقي ما سعيماتني فيانا حوي أب كفر تعاتيو مستنبات أبي أما كنا بوي تسقيلي أب سبقس كلهم قربابتنا وديهم تسنابتني نما تابع عدنا قديفي كواتس كبيد كأنزا تسمعني اتحدي الشيوات ناي مجمار هنتيو النتكن أبوتو إينيرو إذا حدش بيت مرتي نخفتوو بزوح سترفو نقرات نيرو اتخفلتات أسيون أشتو منادقو حرف افتنو قطرة يستهرمي نيرو 10 حدا والد أب حدا خفلي أبنا حد حدوز تلاقبه فرناشات ندقس
ቦምባ ስለ ዘይነበሮ ናይ ማይ ጠለባትና ንምምላእ ንኣስታት 3 ኪሎሜትር በኣጋርና ተጓዒዝና ንመግብና ኾነ መተሓጻጸብን ወረድ ናይ ኣደይ መግብን መደቀስየይን ብናፍቆት በዛዓይኔ ክወጹ ደለዩ እንተኾነ ናብራ ክንዲ ዝሓሰመን ተሓሰመ ንስድራይ ትምህርቲ ከቋርጽ ንገዛው ስድን ክብሎም ዘይሕሰብ እዩ በአንጻሩ ዝመረጽኩ ዓይነት ትምህርቲ እቲ ዝበርትዐ ማለት ፊዚክስን ቁጥርን ነይሩ ንወለደይ ክኹርዕ ጥራይ ዘይኮነስ ነቶም ከም ባህሊ ሩዋንዳ ደቂ ኣንስትዮ ኣብ ክሽነይ ቦትአን እናበሉ ዝጨርቁለይ ኣሕዋተይ እውን እንተኾነ ብቕዓተይ ከርእዮም ስለ ዝደለኽየ ኣብዚ ሓድሽ ቤት ትምህርተይ 2 ዓመተይ ሓሊፉ ብትምህርተይ ከዓ ሓንቲ ካብቶም ብልጻት ኮይነ ቐጸልኩ መንግስቲ ንብሉጻት ተምሃሮ ዕድል ክህብ ከም ዝደለየ ምስ ሰማዕኩ ከዓ ኣብቲ መንግስታዊ ትምህርቲ ክኣቱ ተጊህ ከጽንዕ ጀመርኩ ሕጂ እውን እንተኾነ እቲ ፍርሒ ኣይገደፈንን ወላ ዘምጻእኩ ነጥቢን ተምጻእኩ ኣይሕልፍንን እዮም ዝብል ስክፍታ ዘንቀሎ ፍርሒ መጽናዕቲ ግን ኣይቋረጽኩን ከም ውጽኢቱ ከዓ ፈተና ጽቡቕ ሰራሕኩ ውጽኢትና ከይነገሩና ሰሙናት ስለ ዝሓለፈ ግን ካብ ሓንጎለይ ኣውጻእክዎ ኣዋርሕ ምስ ቁጸረ ዕረፍቲ ንገዛ ተመሊሰሉ ኣብ ዝነበርኩ እዋን ዳማሰን ሓወይ ብደገ ልቡ ክትኮስ ክሳብ እትደሊ እናላህለኸ መጺው ኢማኩሊ ኢሊ ባጊዛ መርመራ ሓሊፍኪ ኣብ ቤት ትምህርቲ ሊሴ ደ ኖትረ ዳም ዳፍሪክ ተቐቢሎም ኺ ካብቶም ዝበለጹ ብሩዋንዳ ዝርከቡ ኣብያተ ትምህርቲ ሓደ እዩ ኣብ ጥቓ ቤት ትምህርትና ኢኻ በለኒ እዚ ክኸውን እንከሎ ኩልና ኣብ ሳሎን ተኣኪብና ስለ ዝጸናሕና ንሕዞን ንገብሮን ጠፍኣና ኣነ ካብ ኮፍ መበልየ ነጢረ ተመስገን እናበልኩ ሓሳቢ ስዕስዕ ሓሳቢ ነጥር ጽልልቲ ተቐይረ ኣቦይ ዓዊሉ ከምዛ ዓይነት ሓጎስ ኣብ ሙሉእ ህይወተይ ተሓጒሰ ይፈልጥኒ 2 ዓመት ሙሉእ ተንበርኪኸ ዝጸለኹሉ ጉዳይ እግዚአብሔር ጸሎተይ ይመልሱለይ በለ ኣደይ የኢንታ ንብዓት ቆጢረን ልዕሊ ዘረባ ይሳረባ ነይረን ኣይማ ብልሓወይ ጓልን ከለኽስ ክንዲ ዝብልሒ በለኒ እናስሓቐ ክሳብ ክንደይ ተሓጒሱ ከም ዝነበረ ግን ንምግማቱ ኣይሽግረንን ዳማሰን እቲ ናይ ወትሩ ፍሽኽትኡ የንጸባርቕ ነይሩ ብኹርዓት ክትኮስ ይደልዩ ሽዕ ምሸት ገዛና ግብጃ ገይሮም ኣብ ህይወተይ ሓንቲ ካብተን ኣዝየ ዝተሓጐስኩለን ግብጃታት እያ ሊሴ ኣዝዩ ብሉጽ ቤት ትምህርቲ ዋልድ ኮይኑ ደቂ ዓበይቲ ፖለቲከኛታት ናይ ሩዋንዳ ዝመሃራሉ እዩ ብሉጽ ትምህርቲ ክረክብ ጥራይ ዘይኮንኩስ ስድራይ እውን ብዛዕባ ክፍሊት ክጭነቑ ይኮኑን ማለት እዩ እቲ ቁሩብ ስክፍታ ዝነበረኒ እታ ቤት ትምህርቲ ኣብ ኣውራጃ ጊሴኒዮ ካብ ዓድና ርሕቕ ኢላ ብምዃና ምስ ገዛና ኔርና ኢና ክንራኸብ ብዘይካዝ እውን ዓሌት ህቱ ብብዝሒ ኣብ ዝርከቡሉ ከባቢ ዝተደኮነት እውን ስለ ዝነበረት ገለ አንጻር ዓሌት ቱትሲ ተጻባእቲ መርገጽ ዝነበሮም ሰባት ኣብኡ ይቕመጡ ምንባሮም እዩ ኣይትጨነቒ ኣዋልድ ጥራይ ክነቑ ትመሃራ ካብ ሓሳባተይ ኣቋረጸኒ ዳማሰን ሓወይ ዓባ ሓጹርን ዋርድያታትን ኣለዎ ውሑስ እዩ ቤት ትምህርተይ ከዓ ጥቓኺ ስለ ዝኾነ እንተወሓደ ሓደ ግዜ ወርሒ ክበጽሐኪ ቤት ትምህርቲ ሊሴ ንኽፈትዎ ግዜ ወሰደለይን እቲ ህንጻ ዓብይ ጽሩዩን ውቅቡን እዩ እቲ ክፍልታት ደስ ዘብል ሕብሪ ዝተቐብአ እቲ ቐጽሪ ድማ ብዕምባባታት ዘጌጸ እዩ ብኣዝዩ ዓብ ሓጹር ዝተኸለለ ምዃኑ ከዓ እፎይታ ፈጠረለይ ኣስየ ተሓጒሰ ብፍላይ ከዓ ደናግል ቅድምን ድሕርን መግቢ ክንጸሊ ምዃንና ምስ ሓበራና ኣቦይ
ሓጎሱ ከም ዘይጽሮ ተረዳእኒ ካፕተን ኣብቲ ቤት ትምህርቲ ዝተመሓዘኽውን ሳራ ዝስማ ካብ ዓሌት ውትያ ብቕጽበት ከም ዘሕዋት ተቐራረብና ናብቶም ኣብ ርእስ ከተማ ሩዋንዳ ዝኾነት ኪጋሊ ዝቕመጡ ቤተሰባ ክበጽሕ ከኣ ዕድመ ቀረበትለይ ንሓንቲ ኸማይ ዝኣመሰለት ካብ ገጠር ዝመጸት ጓል እዚ ዓብ መንቋሕቋሕታይ ነይሩ ብፍላይ ነፈርቲ ንመጀመርያ ግዜ ቀሪበ ምስራእኹውን እዚ ዘይብሎ ስምዒት ተሰሚዕኒ ምሳራ ለይቲ ኣብቲ መዕርፎ ነፈርቲ ኸድና እቲ ድሙቕ ብርሃን ናይተን ዓርመሽሽ ነፈርቲ ከዓልባን ከለዋ ዝበርህ ቀይሕ ጻዕዳ ቀጠልያ መብራህቲ እቲ ብርቱዕ ድምጺ ናይቲ ግዙፍ ሞተር ተገሪሜ ምጽጋብ ሰኣን ኩሉ ኣድናቆተይ ምውዳእ ሲኢነ ኣትራዮም ከም ዝመስለኒ ሕጂ ኩሉ ነገር ርኤ ምስ በልክዋ ሳራ ብስሓቕ ሞይታ ካልእ ኣብተን ቀዳሞት መዓልታት ናይ ትምህርቲ ዝተላለኽዋ መሓዛይ ከኣ ክለመንቲን ትበሃል ኣዝያ ምልክዕቲ ካብ ምዃና ዝተላዕለ ከምዘን ኣብ ናይ ኣሜሪካ መጋዚናት ንሪአን ደቂ ኣንስትያ ትመስል ብዙሓት ኣዋልድ ተኣኪብናን ከለና ትኽ ኢላ ናባይ ክትመጽእ ረኣኽዋ ካብ መብዛሕትእን ዝነዋሕኩ እየ ነይረ ንሳ ግን ከባቢ ሜትሮን 85 ትኸውን ክልቴና ቱትሲ ምዃንና ብቑመትና ዝተፋለጥና ንመስል ከማኻ ዓይነት ምልክዕቲ ቱትሲ ከመይ ኢላ ኣብዚ ብዙሓት ተጻባኢ መርገጽ ዘለዎም ዓሌት ሁቱ ዝበዝሕሉ ከባቢ ክትርከብ ክኢላ በለትኒ ፍሽኽታ ሰንያ ቀጺላ ኸኣ ኣብ መትሕድሕድ ክንገብር ክንግደድ ኢና በለትኒ ሃንደበት ከምዚ ቅድሚ ነዊሕ ነፋለጥ ክንዕልል ጀመርና ኮኸብና ተጋጢሙ ዲ ዝበሃል ክለመንተን ሓቃያ ነይራ ካብቲ ቐጽሪ ወጻኢ ክትቅልቀል ከቢድ ነይሩ ከምኡ ክገብር ኣብ ዝፈተን ኩሉ ኸኣ ገናሕቲ ዕንቲ ናይቶም ኣኽረርቲ ይቐበላነ ነበራ ብደስ ዘይብልቃና ድማ ቱትሲ እናበሉ ከድምፁ የስተብህለሎም ነይረ እቶም ኣካየድቲ ናይቲ ቤት ትምህርቲ ዝኾኑ ካህናትን ደናግልን ምስቶም ተቐማጡ ዓዲ ዝነበረና ናይ ቅዳሴ ሰዓታት በበይኑ ብምግባር ናይ ምረኻብና ትኽእሎ ኣውሓድዎ ብዘይ ዓጀብቲ ካብቲ ቐጽሪ ኸይንወፅእ ከኣ ተሪር ትእዛዝ ሃቡና ካብቲ ቐጽሪ ወፃኢ ኣዝዩ ዘፍርሕ እዩ ኣብቲ ውሽጢ ቐጽሪ ግን ዝኾነ ዝጥቀስ ዓሌታዊ ኣድልዎ ይነበረን መምሃራን ዓሌት መሰረት ዝገበረ ጻውዒት ናይ ኣስማት ኣይገብሩን እዮም መብዛሕትአን ተናዋልድ ሁቱ ክንሰን እውን ዳርጋ ከም ኣሕዋትና ኢና ንፋቐር ናፍቆት ከይስማዓኒ ይቃለስ ነበርኩ ትምህርቲ ኣጽኒዐ ሓስክዎ ናይ ዘለኒ እትቃለስ ነይረ ናፍቆት ስድራ ግን ኣይተረፈን ወላ ነቲ ናይ ቪያና ሓወይ ምዕግርጋር ከም ሕሱም ደለኽዎ ሓንቲ ልቢ ትትንክፍ ደብዳቤ ጽሒፉለይ ነይሩ ደብዳቢኡ ኣዝዩ ከም ዝናፍቐኒ ካብታ ዝኸድኩላ መዓልቲ ጀሚሩ ድቃስ ከም ዝኣበዮ ሓሓንሳእ ከኣ ገለ ዘፍርሕ ነገር ከም ምትሃት ኮይኑ ካብ ክፍሊ ናብ ክፍሊ እናተሰጋገረ ለይቲ ከም ዝረኣዮ ያትገልጽ ደብዳቢኡ ልበይ ተንኪፍኒ ምስ ቪያኒ ኣብ ገዛ ኩሉ ሻዕ ምስ ተጨቓጨቕና ኢና ነርና ሕጂ ግን ክሳብ ክንደይ ቅዱሶ ከም ዝነበርኩ ፈሊጠ ገዲፈዮ መኻደይ ኣዝዩ ሕማቕ ተሰማዓኒ ምስ ነፍሰይ ከኣ ድሕሪ ሕጂ ዝሓሽኩ ሓፍቲ ክኾነልየ ኢለ ቁርፂ ፈኣዳትኹ ዳማሰን ቃሉ ይዕብረ ኣብ ወርሒ ሓደ ግዜ እናመፀ ይበፅሓነ ነይሩ ንሰዓታት ዝኣክል ከይሰልችወና ኣብቲ ናይቲ ቤት ትምህርቲ ሳዕሪ ኮፍ ኢልና ንዕልል ኩሉ ግዜ ጽቡቕ ምስ መኸረኒ እዩ ብፍላይ ንመጽናዕቲ ዝምልከት ኩሉ ግዜ ጸሊ ይኸይማ ክሉ ሓፍተይ ዕዮ ገዛ ቅድመ ምስራሕ ክኾነ ንመርመራ ኣብ እትዳለወሉ ጸሊ ሽዑ ናይ ዘለክ ጽንዒ ቃሉ ኣይዕበርክዎን ብፍላይ ከኣ
ቁጽሪ መርመራ ብዝህልወኒ እዋን ከምታ ዝበለን ንገብር ብሉጽ ውጽኢት ከምጽእ ከዓ ብዙሕ ኣይተሸገርኩን ዳማ ሰንሓወይ ኣብ ዝበጽሓኒ ዝነበረ እዋን መሓዙተይ መን እዙይ ክሳብ ክንዲ ዘተመሲጥ ክትዕልል እየ ዝነበርክ ጽቡቕ ወዲ ኢለን ይሓታኒ ዓብ ሓወይ እዩ ይብለን ብኹርዓት እዚ ዘይእመን እዩ ምስ ሓዉ ከምዚ ተመሲጡ ዝዕልል ሰብ የለን ሓቁ ደኣ ይብላኒ ዳማ ሰንሓወይ ኣብ ጎነይ ብምንባሩ ብጣዕሚ ዕድለኛ ነይረ يقتل أزي تكتاتل وزلخم كاب كتما باريس بقطع زفنو دمس راديو رنايو أب نايلو مسولوس تحستو مدب سبورت ألكسندر إيساق سمو مس عباي كلب بارسلونا متأسارو كبري كم سمو غاليسو بوندسليغا جرمن دحري كورونا ناب نتفتاتو استملسه فلامي وددر كعس اجري اوروبا قينو ارسنال شيشا مسالي كتكخ ترايو قبل على استباله فرنساوي اتقعيا الكسندر لاكازيتي سقمتي كوسد يتبل حدا افكار سبورت مس وريتي كنداوي تصاوتيت بايتاتينس حبيرو ما ادن مبلع 85,000 دولار كخفل تسماميعو زبلن كالن ناستات 15 دقائق تحستو سبورت كلونايو قدميو جن نمزخار كندي نتبتا زينا كسمعكم بقدامي مينستر استمرحي ركب العلوت أكلات منقسي إثيوبيان سودانن أب أديس أبابا تخيدو أتي كاب 15 قنبوت نخلت معلتا زغط عليه ركب العلوت سبب سلطان إثيوبيان سودانن بمكتل قدامي مينستر إثيوبيا دمك أمكوننن مينستر قدايات كابيني سودان عمر بشير مانيسن توكيلو أب قدايات دوباتن تسطان بمتكوار عميق ميت كم زكايديو تحبيرو أزي كم زيلن كلو بخلت السبات رئيس توكله لوق بريزيدنت إسياس أفورقي أبا كلتا أو قداز زتكور ملق تحيزو نابا كارتوم كم زبتسحه مربب حبريتا منستر زينا فليتو أتي بمنستر قدايات واتساي أتو عثمان صالحن أتو يمانة قبر أبنس توكله لوق بريزيدنت إسياس بعصر شوعات تقنبوت مس بريزيدنت لوألاو بايتو السودان ليوتنانت جنرال عبد الفتاح البرهان بمرخب ملقتي كم زبتسحن تزيكوينو زرزر تحستو أي تملكتن أب جماجم يمن كباب وشمت عدن ندادي تملالس مركب متقعتي كم استخايدلا تحبيرو بانديرا بريطانيا زنبل بلد ستولت أبل استبالت مركب متقعتي كم استخايدلا نرويترس الرقاقتي وناني تا مركب زخون كوبانيا كبيد قدات كم زي بس حقليسو نت متقعتي سفتسمو أكلات كفلوتو كوانتا زي كالو شفاتو بحري كخونو كم زخلو اتو كوبانيا قمتاتو يبو بنك عالم ببهريا وحدقاتات بغبيت تاسيان زلا الصومال 237.5 مليون دولار كهبا ممدابو افليتو اتيا غراو فينانساو تكال بزوصو مغلص مسرت اتن صومال تمديبو زلو متن غنزب اتهاجر بسنكي لبدا كورونا فيروس حيال زناب زفطرو حلقلقن ورار اسلم بطان فطيرون زلو ناي مغبي قلولاون نمحجاز كوعليو ازي دمت راديو رنايو سلام زي خبركم أفكار سبورت دلومي سولس 19 مقابيت زدلنا تحستو حيزنا قريبنا لنا مكتالكم بخبر نعدم إرتراويش ودناويات كعي سبانيويت كلب ريال سوسيداد ألكسندر إيساق سمو مس عباي كلب بارسلونا متأسارو كبري كم سمو غاليزو
ኣሌክሳንደር ኣብ ሳልስቲ እዚ ንዝተፈላለየ ዛዕባታት ኣመልኪቱ ስቱድዮ ብላጉል ምስ ዝተባህለ ናይ ፌደሬሽን ኩዕሶ እግሪ ሽወደን ናይ ስፖርት ፕሮግራም ኣብ ዝገበሩ ዕላል ነቲ ብክለብ ባርሰሎና ይህደን ኣሎ ዝብል ብተደጋጋሚ ስማዕ ዘሎ ፅንፅንታታት ሓቅነቱ ማዕረኽ እንደይ ምዃኑ ክምልስ ኣብ ዝተሓተተሉ ብዙሕ ዝፈልጦ ነገር የብለይን። እዚ ዝሓለፈ ዋርሕ ኩላትና ኣብ ውሸባ ስለ ዝፀናሕና ሓድሽ ዝተፈጥረ ነገር ዳርጋ የለን። ምስ ሪያል ሶሲዳድ ሕጉስ እየ ዘለኹ። እታ ጋንታ እውን ኣብ ጽቡቕ ኩነታት ትርከብ። ናብ ኤሮጳ ውድድራት ንኽንሓልፍ ኣዝዩ ልዑል ዝኾነ ዕድል ኣለና። ልክዕዩ ብዛዕባይ ብዙሕ ይጸሓፍ እዩ። ስመይ ምስ ከም በዓል ባርሰሎና ዝኣመሰላ ዓበይቲ ጋንታታት ክለዓል ምኽኣሉ ግን ክብሪ ስማዓኒ እኳ እንተኾነ ኣብዚ እዋን እዚ ኣድህቦይ ምስ ጋንታይ ጥራይ ዘሎ ብምባል ምላሽ ሂቡ። ወዲ 20 ዓመት ኣሌክሳንደር ተጠማቲ ኣጥቃዓይ ክለብ ሪያል ሶሲዳድ ኮይኑ ኣብዚ ዓመተ ስፖርት ዝጥራይ ኣንጻር ባርሰሎናን ሪያል ማድሪድን ዝርከቦ 14 ጎላት ኣመዝጊብዩ። ውድድር ኩዕሶ እግሪ ቡንደስሊጋ ጀርመን ድሕሪ ክስተት ሕማም ኮረና ናብ ንጥፈት ዝተመልሰ ናይ ፈለማ ኤሮጳዊ ውድድር ኩዕሶ እግሪ ኮይኑ ኣብ ዝሓለፈ ቀዳመ ሰንበት 8 ግጥማት ዝተሰላሰለ ክኸውን ከሎ ቮልፍስቡርግ ንአውግሮስቡርግ 2-1፣ ቦሩሲያ ዶርትሞንድ ንሻልኬ 4-0፣ ሄርታ በርሊን ንሆፈንሃይም 3-0፣ ቦሩሲያ ሞንሸንግላባዲሽ ንአይንራክት ፍራንክፈርት 3-1፣ ባየር ሙኒክ ንዩኒየን በርሊን 2-0 ኣፋኒነን። ፎርቱና ዱዘልዶርፍ ምስ ፓደርቦርን 0-0፣ ኤአር ላይዝቤግ ምስ ፍራይቦርግ 1-1፣ ከለን ምስ ማይነስ ድማ 2-2 ማዕረ ተፈላለየን። ንሰሌዳ ቡንደስሊጋ ባየር ሙኒክ ቦሩሲያ ዶርትሞንድ ቦሩሲያ ሞንሸንግላባዲሽ ካብ ቀዳማይ ክሳብ ሳልሳይ ብምዃን ይመርሑ ኣለዋ። እዚ ብፍሉይ ጥንቃቐታትን መምርሒታትን ዝተኻየደ ናይ ሰሙን እዚ ውድድር ሓደ ፍሉይ ክስተታት ኣተኣናጊዱ ሓሊፉ። ኣሰልጣኒ ኣውግስቡርግ ሃይኮ ሄርሊሽ ጋንቱ ብቮልስቦርግ 2-1 ቅድሚ ሰዓራ መፅራይ ስኒ ኮልጌት ንምዕዳግ ብዝብል ምኽኒት ክለቡ ይዕሪፋትሉ ካብ ዝነበረት ሆቴል ሞሊቑ ብምውፅኡ እቲ ናይ ቀዳም ፀወታ ክሳብ ዝፍፀም ምስ ጋንቱ ከይፅምበርን ናብ ሜዳ ከይወረድን ተኣጊዱ። እቲ ሰልጣኒ ከም መራሒ መጠን ኣብ ክንዲ ኣርኣያ ዝኸውን ንዝተዋህበ መምርሒ ጥሒሱ ጌጋ ብምፍጻሙ ይቕሬታ ሓቲቱሎ። ኣብዚ ናይ ሰሙን እዚ ግጥማት መብዛሕቶም ተፃወቲ ጎል ምስ ቁፀሩ ተራሓይቖም ብእግሮም ወይ ድማ ብምናት ኢዶም ብምትንኻፍ ጥራይ ሓጎሶም ክፅምብሉን ከለው ተኸላኻላይ ሄርታ በርሊን ዴድሪክ ቦያታ ጋንቱ ንዝረኸበታ ጎል ንወዲ ጋንቱ ማርክ ጊዮርክ ኣብ ምዕጉርቱ ብምስዓም ብምፅምባሉ ኣቓልቦ ስሒቡ። ኣፈኛ ፌደሬሽን ኩዕሶ እግሪ ጀርመን ነዚ ፍጻሜ ኣመልኪቱ ኣብ ዝሃቦ ርእቶ ተፃወቲ ርሕቀቶም ሓልዮም ሓጎሶም ክገልጹ ንመክር እኳ እንተኾና ከም ጥሕሰት ሕግግን ኣይንርዮን ኢና። ስለ ዝኾነ ኣብ ልዕሊ ቦያታ ንወስዶ ዲሲፕሊናዊ ስጉምቲ የለን ኢሉ። ኣሰልጣኒ ሄርታ በርሊን ብሩኖ ላባዲያ ቦገኑ ብደገ ዘለዉ ሰባት ንኹነታትና ይርድእዎዮም ዝብል እምነት ኣለኒ። ነቲ ማላ ሓዊስካ 6 ግዜ ተመርሚርና ካብቲ ሕማም ነፃ ምዃንና ኣረጋጊፅና ኢና። ስምዒት ኣካል ኩዕሶ እግሪ እዩ። ስምዒት እንተዘይተሓዊስዎ ግን ኩዕሶ ምፅዋት እውን ትርጉም የብሉን ብምባል ናይ ቦያታ ተግባር ከም ብርቂ ክረአ ከም ዘይብሉ ኣገንዚቡ። ብሰንበት ንግጥም ከለንን ማይንስን ዘእንገደ ስታድዮም ሪሃይን ኤነርጂ ገለ ክፋል ትሪቢኑ ከም መተካእታ ተዓዘብቲ ብዝተፈላለየ ማልያታትን ባምቡላታትን ናይ ክለብ ከለን ምሕዝኡ እውን ገለ ካብ ፍሉይ ተርእዮዩ ነይሩ። ግጥማት ብዘይተዓዘብቲ ኣብ ዕፁ ማዕጾ ምክያዱ ዘይዕግቦም ገለ ደገፍቲ ከለን ብወገኖም ዓብዪ ሶፋ ኣብ ኣፍ ደገት ስታድዮም ብምርያዕ ኣብ ክንዲ ኩርሲ ስታድዮም ዝብል ጽሒፎም ግጥማት ኩዕሶ እግሪ ኣብ ክንዲ ኣብ ቤቶም ኮይኖም ኣብ ሜዳ ብኣካል መጺኦም ንኽዕዘብዎ ዕድል ክኽፈተሎም ኣተሓሳሲቦም። ንሳቶም ብተወሳኺ ልዕሊ ጥዕናኹም ገንዘብናዮ ኣገዳሲ ዝብል ፖስተር ለጢፎም ህላውነት ፀወታ ኩዕሶ እግሪ ብዘይ ገንዘብ ደገፍቲ ኣጠራጣሪ ምዃኑ ገሊፆም። ሄነስ ብዝብል ስም ዝፍለጥ መሪሕ ዕድል ክለብ ከለን ዝኾነ ጤልውን ኣብዚ ዝሓለፈ 12 ዓመታት ንፈለማ ግዜ ካብ ስታድዮም ሪሃይን ኤነርጂ ቦኺሩ። ከለን ካብ 1950 ኣትሒዛ ንሄነስ ኣብ ነፍሲ ወከፍ ኣብ ሜዳ ተካይዶ ፀወታ ከም መሪሕ ዕድል ክትጥቀመሉ ጸኒሐያ። እዚ ኣብዚ እዋን ነታ ጋንታ መሪሕዋ ዝኣቱ ዘሎ ጤል ቅድሚኡ ንዝነበሩ 8 ኣጣል ዝተክዐ መበል ታሻዕዩ። እዚ ን70 ዓመታት ዘገልገለ ሄነስ ዝብል ስም ካብ ስም ኣብቲ እዋን እቲ ዓላምታ ጋንታ ዝነበረ ሄነስ ቫይስቬለር ዝተወስደዩ። መንግስቲ እንግሊዝ ዝሓለፈ ሰሙን ፕሮፌሽናል ግጥማት ኩዕሶ እግሪ ካብ ባሕቲ ሰነን ድሓር ብዘይተዓዛቢ ኣብ ዕፁ ማዕጾ ክቕጽል ከም ዝኽእል ፍቓድ ድሕሪ ምሃቡ ጋንታታት ፕሪምየር ሊግ ዓዲ እንግሊዝ ኣብ ዝተፈላለየ ጉዳያት ድምፂ ንምሃብ ትማሊ ተኣኪበን ውዒለን። እተን ጋንታታት ኣብ ትማሊ ብቪድዮ ዘካየዶ ኣኼባ ተፃወተን ብንኡስ ጉጅለ በቢ5 ሰብ ከፋፊሎም ልምምድ ንኸካይዱ ዘኽእል ውሳነን ካልእ ንሕክምናዊ ፕሮቶኮላት ዝምልከት ጉዳያትን ድምፀን ሂበን ኣለዋ። ዳግመ ምጅማር ፕሪምየር ሊግ እናተቓረበ ይመጽእ እኳ እንተሎ ከም ተኸላኸላይ ኒውካስል ዳኒ ሮዝ፣ ሓለቓ ጋንታ ዋትፎርድ ትሮይ ዳኒ፣ ኣጥቃዒ ማንቸስተር ሲቲ ሰርጂዮ ኣጉዌርን ዝኣመሰሉ ገለ ተፃወቲ ግን ኣብ ድሕነቶም ስጋኣት ከም ዘለዎም ገሊፆም ኣለዉ።
እቲ ውድድር ዝቐጽለሉ ዕለት 12 ሰነ ምዃኑ ብሰፊሑ ይግለጽ እኳ እንተሎ ገለ ተጻወትን ኣሰልጠንትን ግን ኣብ ዕረፍቲ ዝጸንሑ ስፖርታውያን እኹል ምድላዋት ኣካይዶም ብቕዓቶም ክሳብ ዝመልሱ ተወሳኺ ግዜ ክወሃብ ይጠልቡለዉ ስለ ዝኾነ ድማ እቲ ዕለት ምጅማር ብሓደ ወይ 2 ሰሙን ንድሕሪት ክድፋእ ከም ዝኽእል ይንገር ኣሎ ተሪፉ ዘሎ 92 ግጥማት ኣብ ዘይሻራዊ ሜዳ ንኽካየድ ዝወፀ መደብ ብልዕሊ 6 ጋንታታት ተቐባልነት ክረክብ ብዘይምኽኣሉ ኣብ ሜዳ ተጋጠምቲ ጋንታታት ዝሰላሰለሉ ዕድል ምፍጣር ፕሪምየር ሊግ ምስ ፖሊስ ሃገር ዝርርብ የካይድ ኣሎ ጋንታታት ላሊጋ እስጳኛውን ብወገነን ካብ ትማሊ ሶኒ ኣትሒዘን ብንኡስ ጉጅለታት ተኸፋፊለን ልምምድ ምክያድ ጀሚረን ኣለዋ ብመሰረት ወፂ ዘሎ መምርሒ ሓንቲ ንኡስ ጉጅለ እተሓቕፎም ተጻወቲ ክሳብ 10 ይበጽሑ ላሊጋ እስጳኛ 12 ሰነ ናብ ውድድር ክምለስ ትጽቢት ይግበረሉ ክለብ ኣርሰናል ኣብ ልዕሊ ፈረንሳዊ ኣጥቃዓያ ኣሌክሳንደር ላካዜቲ ዕቱብ ስጉምቲ ክትወስድ ምዃና ኣፍሊጣ እታ ጋንታ ነዚ መጠንቀቕታ እዚ ከተመሓላልፍ ዝተገደደት ላካዜቲ ሹሻ መሳሊ ጋዝ እናትካኽን ከሎ ዘርኢ ስእሊ ብቕድሚ ትማል ሰንበት ኣብ ጋዜጣ ዴይሊ ስታር ድሕሪ ምዝርጉሕ እዩ ኣፈኛታ ክለብ ኣብ ልዕሊ ተጻዋታይ ስጉምቲ ክውሰድ ምዃኑ እኳ እንተሓበረ እቲ ስጉምቲ እንታይ ዓይነት ምዃኑ ካብ ምሕባር ግን ተቖጢቡ ንሱ ወሲኹ ውልቃዊ ጉዳይ ብምዃኑ ብውሽጥና ክንሕዞ ኢና ኢሉ ላካዜቲ ቅድሚ ሕጂ እውን ተመሳሳሊ ተግባር ብምፍጻሙ ከቢድ መጠንቀቕታ ተዋሂቦ ነይሩ እዩ እንግሊዛዊ ኣጥቃዓይ ክለብ ቸልሲ ካሉም ሁድሰን ኦደይ ብቕድሚ ትማል ሰንበት ኣብ ቤቱ ብዝተፈጥረ ዕግርግር ኣብ ትሕቲ ቀይዲ ኣትዩ እቲ ኣብ መንጎ ኦደይን ሓንቲ ሞዴሊስትን ዝተፈጥረ ግጭት ሰዓት 4 ወጋሕታ ዘጋጠመ ክኸውን ከሎ ፖሊስ በታ ጓል ኣንስተይቲ ድሕሪ ዝተገብረሉ ጻውዒት እዩ ኣብ ቦታ ፍጻሜ ተረኺቡ ነቲ ወዲ 19 ዓመት ኣጥቃዓይ ኣብ ትሕቲ ቁፅር ከእትወን ከሎ እታ ሞዴሊስት ቦገና ብኣምቡላንስ ናብ ሆስፒታል ከም ዘምርሐት ፖሊስ ወሲኹ ኣረጋጊጹ ኣብዚ ሕጂ እዋን ሙሉእ ጥዕና ወኒኑ ዘሎ ካሉም ሁድሰን ኦደይ እቲ ናይ ፈለማ ብሕማም ኮሮና ቫይረስ ተለኽፈ ተጻዋታይ ፕሪምየር ሊግ ከም ዝኾነ ይዝከር ኣጥቃዓይ ክለብ ኣርሰናል ዝነበረ ዴንማርካዊ ኒክለስ ቤንትነር ኣብ እዋን ንእስነቱ ትርንዕ ዝበለ ገንዘብ ብማሽን ብዝሳለጥ ቁማር ከም እተበልዐ ሓቢሩ ቤንትነር ነዚ ጥፋት እዚ ኣብቲ ንሱን ፊሊን ሮብስትሮፍን ዝተባለት ሞዴሊስት ኣፍቃሪቱን ዘቕርቦ ናይ ቴሌቭዥን መደብ እዩ ተናሲሕሉ ንሱ ክንድዝዩ ክትብሎ ዘይትኽእል ኣዝዩ ብዙሕ ገንዘቤ ናብ ንፋስ በቲነዮ ምናልባት ብግምት ልዕሊ 5 ሚልዮን ፓውንድ ይኸውን እዩ ወዲ 19 ዓመት እየ ነይረ በቃ ምሸት ይወፅእ ነገራት ካብ ቁፅር ወፃ ይኾኑ ብዙሕ ገንዘብ የባኽን ድሓር ግን ካብ ጌጋይ ቀልጢፈ ስለ ዝተምሃርኩ ከም ዝጀመርክዎ ኣይቀጸልኩን ብምባል ንዝሓለፎ ህይወት ኣዘንትዩ ኣብ 81 ግጥማት ሃገራዊት ጋንትኡ 30 ጎላት ከቁፅር ዝኽኣለ ቤንትነር ኣብ ሃገሩ ኮፐንሃገን ምስ ዝተባለት ክለብ ተሓቂፉ እኳ እንተሃለወ ኣብዚ ዓመተ ስፖርት ኣብ 8 ግጥማት ጥራዩ ክስለፍ ክኢሉ ሓደ ኣፍቃር ስፖርት ምስ ካናዳዊት ውሪይቲ ተጻዋቲት ባይታ ቴንስ ኦይገኒ ቦውቻርድ ሓቢሩ ማዕድን ምብላዕ $85,000 ክኸፍል ተሰማሚዑ እቲ ደጋፊ ነዚ ዝኣክል ገንዘብ ክኸፍል ዝተሰማምዐ እታ ስፖርታዊት መንገዲ ኢንስታግራም መዋዓውዒ ድሕሪ ምግባራያ እታ ጓል 26 ዓመት ኣብ ናይ ኢንስታግራም ሕሳባ ኣብዚ ኣታዊኡ ንትካላት ግብረ ሰናይ ዝውዕል ጨረታ ዝተዓወተ ሰብ ምሳይ ክድረር ከምውን ኣነ ዝፍርመሉ ናውቲ ስፖርትን ናይ ሓደ ኣነ ዝሳተፈሉ ግጥም ትኬትን ክህወየ ብምባልያ መዋዓውዒ ለጢፋ ኣብቲ ብ$2,500 ተበጊሱ $85,000 ዝበፅሐ ጨረታ 37 ሰባት ተሳቲፎም ቦቻርድ እቲ ጨረታ ምስ ኣብቅዐ ነቶም ኣብቲ ውድድር ዝተሳተፉ ውልቀ ሰባት ብምስጋን ነቲ ተዓዋቲ ብኣካል ንምርካብ ተሃንጥያ ከም ዘላ ሓቢራ ጋዛ ብዝብል ቅጽል ስም ዝፍለጥ ፖል ጋስኮይ ኣብ እንግሊዝ ካብ ተፈጥሮ ተጻወቲ ኩዕሶ እግሪ ብቴክኒካዊ ክእለቱ መወዳድርቲ ከም ዘይብሉ ብዙሓት ይምስክርሉ ኣብዚ እዋን እዚ ወዲ 52 ዓመት ኮይኑ ዘሎ እንግሊዛዊ ኣዝዩ ልዕል ዝኾነ ተውህቦ ኩዕሶ እግሪ እኳ እንተነበሮ ብሰረቲ ብተደጋጋሚ ዘዘውትሮ ዝነበረ ኣልኮላዊ መስተን ዕፀ ፋርስን ግን ውልቃዊ ሓዳሩ ከይተረፈ በታቲኑ ዝግባእ ክብርን ዓወትን ከይረኸበዩ ተደርቢኡ ተሪፉ ኣብ ዋንጫ ዓለም 1990 ውልቃዊ ክእለቱ ብዝግባእ ዘንጸባረቐ ጋዛ ኣብ 1988 ካብ ጋንቱ ኒውካስል ናብ ክለብ ማንቸስተር ዩናይትድ ክሰጋገር ምስ ኣሰልጣኒ ዩናይትድ ዝነበረ ሰር ኣሌክስ ፈርግሰን ናይ ቃላት ስምምዕ ገይሩ እኳ እንተነበረ ድሕሪ ግን ርብሕ ዝበለ መፈረሚ ገንዘብ ስለ ዝረኸበ ቃሉ ብምፍራስ ምስ ቶተናም ክጻወት ይመሪጹ ቶተናም ኣብቲ እዋን እቲ ንጋዛ ንምውናን 2.2 ሚልዮን ፓውንድ ማለት ክብረ ወሰን መሸጣ ተጻወቲ ዓዲ እንግሊዝ ሰበረ መጠን ገንዘብ ኣውፅኣትሉ ፈርግሰን ድሒሩ ኣብ መጽሓፉ ዲሲፕሊናዊ ስርዓት ኣብ ምንጋስ ሓያል ጎኒ ስለ ዘለኒ ኣብቲ እዋን ጋዛ ኣብ ክንዲ ምስ ቶተናም
ምሳና ተጸንቢሩ እንተዝኸውን ነይሩ ኣብዚ ኩሉ ውልቃዊ ጸገማት ኣይምወደቐን ነይሩ ብምባል ጽሒፉ እዩ። ኣብዚ ሳልስት እዚ ዘኣትሌቲክ ከም ዝሓበረቶ ገዛ ንዝፈርግሰን ዘቕረቦ ምጉት ሪዮ ፈርዲናንድ ኣብ መርመራ ሓይሊ ዝህብ መድሃኒት ብዘይምርካቡ 8 ዋርሕ ተቐፂዑ ነይሩ። ኤሪክ ካንቶና ንደጋፊ ክሪስታል ፓላስ በቕዲ ክንግፉ ክሳዱ ብምህራሙ ነተመሳሳሊ ዋርሕ ካብ ፀወታ ተኣጊዱ ነይሩ። ዋይነ ሩኒ ዓባዩ ምስ ተኣክል ሰበይቲ ከም ዘመወ ገሊጹ ነይሩ። ሪያን ጊግስ ሰበይቲ ሓዊ ተወሽሙ ነይሩ ብምባል ኣብ ትሕቲ እቲ ኣሰልጣኒ ዝሓለፉ ብዙሓት ተጻወቱ እውን ብጉድለት ዲሲፕሊንን ስነ ምግባርን ዝኽሰሱ ምዃኖም ገሊጹ ውድቕ ገይርዎ። ኢጣልያዊ ኣሰልጣኒ ማውሪዚዮ ሳሪ ብዘይካቲ ናይ ስፖርት ህይወቱ ብብዝሒ ሽጋራ ብምትካኹን ይፍለጥ እዩ። እዚ ሽጋራ ኣከታቲሉ ዘትክኽ ንኢጣልያዊት ክለብ ዩቨንቱስ ዘዕልም ኣሰልጣኒ ኣብ ፈለማ ናይ ዝዓመተ ስፖርት ኒሞንያ ሓሚሙ ኣብ ሆስፒታል ክዕቆብ እኳ ተገዲዱ እንተነበረ ዛጊት ምስ ወልፉ ክባተኽ ግን ኣይከኣለን። ተኸላኸላይ ዩቨንቱስ ጆርጂዮ ኬልኒ ነዚ ኣመልኪቱ ኣብታ ኣብዚ ሰሙን እዚ ትምረቕ መጽሓፉ ዝኾነ ተጻዋታይ ነሳሪ ኣብ ቤት ጽሕፈቱ እንተዳ ረኺቦ ብጨና ሽጋራ ተለቕሊቑ ስለ ዝወፅእ ድሕሪ ትርክብ ግድን እዩ ሰብነቱ ዝሕጸብ። መብዛሕቶም ተጻወቱን ክዳኖም ብጨና ክብክሉ ስለ ዘይደልዩ ናይ ልምምድ ክዳን ለቢሶም እምበር ጥዑይ ክዳን ተኸዲኖም ናብ ቤት ጽሕፈት ሳሪ ኣየምርሑን እዮም ብምባል ንሕማቕ ልምዲ ናይቲ ኣሰልጣንን ሳዕቤናቱን ዘርዚሩ። ወዲ 61 ዓመት ሳሪ መዓልታዊ ክሳብ 80 ሓባ ዝበጽሕ ሽጋራ ከም ዘትክኽ እዩ ዝንገረሉ። ኣሜሪካዊ ናይ ከቢድ ሚዛን ተጓሳጣይ ሻኖን ብሪግስ ምስ ካልእ ኣሜሪካ ውሩይ ተጓሳጣይ ማይክ ታይሰን ምሕዝነታዊ ግጥም ንምክያድ ኣብ ስምዕ ክበጽሑ ከም እተቓረቡ ገሊጹ። ድሕሪ 2016 ናብ መድረኽ ዘይደየበ ይኹን ዳ እምበር ካብ ግጥም ምኸተ ጉስጢ ብወግዒ ዘይተሰናበተ ወዲ 48 ዓመት ብሪግስ እቲ ገንዘብ ዳርጋ ድልው እዩ ዘሎ። ብዛዕባኡ ካልእ ተወሳኺ ዝብሎ የብለይን። ካብ እቲ ግጥም ዝርከብ ኣታዊ ንግብረ ሰናይ ዝውዕል እዚ ግጥም ምሕዝነታዊ ከም ዝኾነ ህዝቢ ክርድእ ኣለዎ ድሕሪ ምባሉ ንምዝናይን ንግብረ ሰናይን ኢልካ ዝግበር ግጥም ዳ ይኹን እምበር ብዛዕባ ማይክ ታይሰን ኢና ንዛረብ ዘለና። ታይሰን ኣተሃራርምኡ ኣዝዩ ተሪር እዩ፣ ስለዚ እውን መሰንገለይ እውን ክሰብረኒ ይኽእል እዩ ብምባል ስጋእቱ ኣውኪኡ። ቅድሚ ሕጂ እውን ንታይሰን 2 ግዜ ሲዕርዎ ዝነበረን እዝኑ ድማ ግዳይ መንከስቲ ታይሰን ኮይኑ ዝነበረ ወዲ 57 ዓመት ኢቫንደር ሆሊፊልድን ብወገኑ ምስ ወዲ 53 ዓመት ታይሰን ንሳልሳይ እዋን ግጥም ከካይዱ ይዘራረቡ ከም ዘለው ሓቢሩሎ። ኣብ መስርሕ ምስጋር ተጻወቲ ክለብ ኣስቶን ቪላ ብማንቸስተር ዩናይትድ ንዝድለ ዘሎ እንግሊዛዊ ኣከፋፋሊ ጃክ ግሪሊሽ ዋላ እውን ናብ ዳሕረዋይ ደረጃ እንተተመልሰት ብትሕቲ 80 ሚልዮን ፓውንድ ክሸጦ ድሌት ከም ዘይብላ ጋዜጣ ሚረር ገሊጻ። ብዘይካዚ ማንቸስተር ዩናይትድ ኣብ ልዕሊ ፈረንሳዊ ኣከፋፋሊ ክለብ ባየር ሙኒክ ኮሮንታ ተሊሶ ተገዳስነት ኣሕዲራ ከም ዘላን ጋንቶ ድማ ንመመላእታ ዕድጊ ጀርመናዊ ናይ ክንፍያት ቃዒ ክለብ ማንቸስተር ሲቲ ሌሮይ ሳኔ ክኾና ነቲ ተጻዋታይ ከተፋንዎ ድልውቲ ከም ዘላን ጋዜጣ ኤክስፕረስ ጸብጺባ። ክለባት ዩቨንቱስን ማንቸስተር ዩናይትድን ንሜክሲካዊ ኣጥቃዓይ ክለብ ወልቭስ ራውል ጂሜኔዝ ንምውናን ኣብ ክርፍስ ተጸሚደን ከም ዘለዋ ጋዜጣ ታይምስ ኣፍሊጣ። ሊቨርፑል ንቱርካዊ ተኸላኸላይ ክለብ ሌስተር ሲቲ ካግላር ሲዮንኩ ንምፍራም ኣብ ዝግበር ዘሎ ቕልስ ንማንቸስተር ሲቲን ባርሰሎናን በሊጻ ክትዕወት ልዑል ዕድል ከም ዘለዋ ጋዜጣ ኤኤስ ኣብ ሕታም ኣስፊራ። እታ ጋዜጣ ብተወሳኺ ክለብ ሪያል ማድሪድ ንኖርዌዣዊ ኣጥቃዓይ ክለብ ቦሩሲያ ዶርትሞንድ ኤርሊንግ ሃላንድን ንፈረንሳዊ ኣጥቃዓይ ክለብ ፓሪስ ሳን ዠርማ ኪልያን ምባፔን ንምዕዳግ ባህጊ ከም ዘለዎ ሓቢራ። ክለብ ፓሪስ ሳን ዠርማ ተወላዲ ኡራጋይ ንዝኾነ ኣጥቃዓይ ኤዲሰን ካምፓኒ ውዕሉ ከተሕድሰሉ ድሌት ከም ዘይብላን እቲ ተጻዋታይ ድማ ናብ እንግሊዛዊት ክለብ ኒውካስል ከምርሕ ከም ዝኽእልን ጋዜጣ ኤክስፕረስ ኣሚታ። ክለብ ባርሰሎና ንቦዝኒያዊ ኣከፋፋሊ ክለብ ዩቨንቱስ ማራለም ፒያኒክ ብክሮሽያዊ ኣከፋፋሊ ኢቫን ራኪቲች ንምልዋጡ ዘቕረበቶ ሓሳብ በታ ኢጣልያዊት ጋንታ ከም እተነጽገ መርበብ ሓበሬታ ጎል ኣቃሊሓ። ዝኸበርኩም ተኸታተልትና ንሎሚ ኣዳሊናዮ ዝነበርና ትሕዝቶ ስፖርት ኣብዚ ተፈጺሙሎ። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ንኹልና በብዘለናዮ ሰላም እንትዕናን። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።